ናብ ሕቶታት ክንሰግር ኢና። እሞ ሕጂ ሕቶታት ክቐርብ ይኽእል እዩ። ተጋዳላይ ኢሳያስ ኣፈወርቂ እንኳን ደሓን መጻኻ እናበልኩ፣ ገድሊ ናጽነት ህዝቢ ኤርትራ ዳርጋ 30 ዓመት ኮይንዎ ኣሎ። ህዝባዊ ግንባር መሪሕነት ካብ ዝሕዝ ብጅግንነቱ፣ ብፖለቲክኡ ኣብ ቀርኒ ኣፍሪካ ሓያል ምዃኑ ተደጋጊሙ ተዘሪቡ፣ ብዙሕ መስተንክር ክገብር ከም ዝኽእል እውን ተጽሒፉ እዩ። ሕዚ እውን ንስኻ ከም ዝገለጽካዮ፣ ንናይ ኢትዮጵያ ኩነታት ወሳኒኡ ወይም ካብቲ ወሳኒ ሓደ ገድሊ ናይ ህዝባዊ ኤርትራ እዩ ይብል። እዚ ዓመት እዚ ከም ንሪኦ ወይም ሻድሻይ ወረራ ደደሓር ሓይሊ ናይ ጸላኢ እናወደቐ፣ ሓይልታት ኩሉ ሚዛኑ ናብ ገድሊ ዘመዘነ ይመስል። ካብኡ ከዓ ጀሚሩ እዘን ዝሓለፈት ዓመት ረእናዮ፣ ደርጊ ብፖለቲክኡ መሽሚሹ፣ ብወታደርኡ ተዳሂሉ፣ ተቐላጽን ሰራዊት ህዝባዊ ግንባርን ትግራይን ከምኡ ካልኦት ተጋደልቲ ሓይሊ እውን ድዋዕዋዕ ኣቢሎሞ ዓንዩ ይርከብ። እዚ ኩሉ ኩነታት ኣመቻዊ ዕድል ኣብዚ ቀርኒ ተፈጢሩ ዘሎ ንኤርትራ ናጽነት ሓጋዚ ክኸውን፣ ክሳዕ ሎሚ ንምንታይ ናጽነትኩም ዘይረኸብኩም? እንታይ እዩ ሒዙኩም? እንታይ ኣጊዱኩም? ኩነታት ብሓጺር ጽቡቕ ተፈጢሩ ኣሎ፣ ግን ናጽነት ኤርትራ ነዊሑ ደንጉዩ። እሞ ሽግርኩም እንታይ እዩ ክሳዕ ሎሚ ክነጹ ዘይከኣልኩም? የቐንየለይ። እቲ ሽግር እሞ ከም ዝገልጾ ዝጸናሕኩ እዩ። እቲ ሽግርና ኣሕጽር ኣቢልካ ንምግላጹ ይከኣል ይኸውን። ምናልባት ኣብዚ ዘሎ ሰብ ብምሉኡ ብዙሕ ምክትታል ክገብር ስለ ዝጸንሐ፣ ብዚ 30 ዓመታት ነዊሑና ዘሎ ከጋጥሙና ዝጸንሑ ጸገማት ርኡያት እዮም። ብመጀመርያ ንኤርትራ ንምግዛእ ናይ ኣዲስ ኣበባ ስርዓት ሓይሊ ስለ ዘለዎ ኣይኮናን ተገዚእና። ሃይለ ስላሴ ዓቕሚ ስለ ዘለዎ ኣይኮነን ገዚኡና ንዓና። ብበትረይ በትርኻ ተዝኸውን ቀደም እቲ ጉዳይ ምደቀሰ። እዚ ስርዓት ናይ ደርጊ እውን ዓቕሚ ዘለዎ ኣይኮነን። ኩልና ሓደ ተንስራዕ፣ ነናህና ታንክታት ማዕረ ተማቒልና ማእከል ሜዳ ተንጋጠም፣ ቀደም ምደቀሰ እቲ ጉዳይ። 30 ዓመት ኣይምኸድናን ነይርና። እዚ ስርዓት እዚ ይኹን እቲ ቅድሚኡ ዝነበረ ስርዓት ግን ብዓለም ደረጃ ንዓና ንምንብርካኽ ክሕግዝዎ ዝጸንሑ ዓበይቲ ሓይልታት ኣለዉ። ኣላሽ ኣይበልናሎምን፣ ግን ንምድካሞምን ንምስዓሮምን ግዜ ወሲዱልና። ኣብ ናይ ሃይለ ስላሴ እዋን ናይ ኣሜሪካ መንግስቲ ነቲ ስርዓት ዝገብሮ ዝነበረ ደገፍ ወተሃደራዊ ጥራይ ዘይኮነ፣ ንዕኡ ዝህቦ ዝነበረ ፖለቲካዊ ደገፍ ንናይ ህዝቢ ኤርትራ ቃልሲ ክሳብ ክንደይ ኣጸንኪርዎ ከም ዝነበረ ንኹላትና ብሩህ እዩ። ካብ ኩሉ ዝኸፍአ ናይ ሶቭየት ምትእትታው ኣብ መወዳእታ መፋርቕ ናይ 70ታት ምስ መጸ፣ ኣብ ጸሊም ኣፍሪቃ ከም ዝብልዎ ዝዓበየ ሰራዊት ናይቲ መግዛእታዊ ስርዓት ንምምጻእ ስለ ዘኽኣለ፣ ነዚ ሰራዊት እዚ በብቑሩብ እናቖርመምና ክሳብ ንስዕሮ ግዜ ወሲኽና ማለት እዩ ኣብ ርእሲ እቲ ናይ ቀደም። ስለዚ እቲ ሽግር ብኸምዚ ብሓጺሩ ተተረዳእናዮ ጽቡቕ መስለኒ።